راديو إيرنا راديو إيرنا كاب كتما باريس محلالة في إرتوران غازت إنياتا زدالو نتسا راديو سلام كبرا سمعتي نايلومي عربي 19 مقابيت كلتاشان 21 فنونا بعلتاو زينا فليمو على المسنوق سعركي كسعبلكم يو مكتالكم بخبر نعدم ኢትዮጵያ ንሉዓላዊ መሬት ሱዳን አፍልጦ ከሃበት ዝኾነ ዝካየ ዝርብ የለን ክብል ጀነራል አልቡርሃን ገሊጹ ቻይናን ሩሲያን ክታበት ጸረ ኮቪድ ናብ ሃገራት አፍሪቃ ንምብጻሕ ይህቅና ፕሬዝዳንት ታንዛኒያ ጆን ማጉፈሊ ኣብ መበል 61 ዓመት ዕድሚኡ ሞይቱ ሬዲዮ ኤረና ዜና ብዝርዝር ሰራዊት ኢትዮጵያ ካብ ሉዓላዊ መሬት ሱዳን ክስሕብ ኣብ ወንበር መሰጋገር ባይቶ ሱዳን ጀነራል ዓብደል ፈታሕ አልቡርሃን ጸዊዑ ጀነራል አልቡርሃን ነዚ ጸውዐ ብረቡዕ 17 መጋቢት ኣብ ኡምዱርማን ናብ ዝርከብ ወተሃደራዊ ማእከል ኣብ ዝበጽሓሉ ኣጋጣሚ ምዃኑ ኣራብ ኒውስ ሓቢሩ ንሱ ብተወሳኺ ኢትዮጵያ ዋንነተይ ትብሎ ዘላ ክፋል መሬት ሉዓላዊ ኣካል ሱዳን ምዃኑ ኣፍልጦ ከይሃበት ምስቲ ሃገር ዝርርብ ከም ዘይካየድ ኣፍሊጡ ኢትዮጵያ እዚ መሬት እዚ ሉዓላዊ ክፋል ሱዳን ምዃኑ ኣፍልጦ እንተዘይባን ምልክታት ድማ ብንጹር ክግበረሉ እንተዘይክኢሉን ምስቲ ሃገር ዝካየድ ዝኾነ ዓይነት ዝርብ የለን ክብል ጀነራል አልቡርሃን ኣስሚሩሉ ሰራዊት ሱዳን ድሕርቲ ብሰራዊትን ሚሊሻን ኢትዮጵያ ተፈጺሙለይ ዝበሎ መጥቃዕቲ ብ6 ሕዳር 2020 ኣብ ዝሃቦ ወተሃደራዊ ግብረ መልሲ ነዚ በዝሕቲ ን26 ዓመታት ብኢትዮጵያ ተታሒዙ ዝጸንሐ መሬት ከም ዘምለሶ ይገሊጹ ኣብ ልዕሊ እዚ ሱዳን ኣብ ትሕቲ ኢትዮጵያ ተሪፍሎ ንዝበለቶ ገለ ክፋል መሬታ ንምምላሱ ኣብ ልዕሊ ኢትዮጵያ ወተሃደራውን ፖለቲካውን ጸቕጥታት ኣብ ምፍጣር ትርከብ ኢትዮጵያ ምስ ሱዳን ናብ ዘተ ክትቀርብ እንተኾይና ድማ ሰራዊት ሱዳን ናብቲ ቅድሚ 6 ሕዳር ዝነበረ ከባቢታት ክምለስ ከም ዘሎ ቅድመ ኩነት ኣቐሚጣ ብሃገራት ምዕራብ ዝፈርዝ ዘሎ ጸረ ኮሮና ቫይረስ ክታበት ንመላእ ዓለም ክባጻሕ ብዘይምኽኣሉ ቻይናን ሩስያን ናብ ሃገራት ኣፍሪቃ ዝቐንዐ ልዑል ጠመተ ኣሕዲረን ምህላወን ይግለጽ ኣሎ ብኩባንያታት መፍረ መድሃኒታት ሃገራት ምዕራብ ዝፈርዝ ዘሎ ፋይዘር ኮቪድ ኣስትራዘኔካ ሞዴርና ከምኡ ድማ ጆንሰን ኤንድ ጆንሰን ዝተባህለ ክታበታት ዛጊት ንዕዳጋ ዓለም ክመልእ ዝኽእል ጠለባት ክቕርብ ኣይከኣለን ኣብ ርእሲ እዚ ሃገራት ነየናይ ዓይነት ክታበታት ክመርጻ ክኢላታትን መጽናዕትን ምርምራትን ኣብ ምክያድዮም ተጸሚዶም ዝርከቡ ሓደ ካብዞም ብብዝሒ ዝውተሩ ዘለዉ ክታበታት ኣስትራዘኔካ ኣብ ገለ ሰባት ደም ናይ ምርጋእ ጎናዊ ሳዕቤን ኣለዎ ተባሂሉ ተወሳኺ ምርመራ ክሳብ ዝካየደሉ ፈረንሳ ጀርመን ኢጣልያን እስጳኛን ዝርከበን ሓያሎ ሃገራት ንግዚኡ ደው ከብሎ ወሲነን ኣለዋ ሃገራት ኣብ ሸመተ ናይ ኮቪድ ክታበት ኣብ ዝሻመዋሉ ዘለዋ እዋን ተረሲዓ ከይትተርፍ እተሻቕል ዘላ ኣህጉር ኣፍሪቃ ምዕሩይ መቕርሒ ክታበት ብዝብል ፖሊሲ ውድብ ጥዕና ዓለም ውሑድ ዓቐንዳ ይኹን እምበር ናብ ገለ ሃገራት ብሓገዝ ክበጽሕ ክኢሉሎ ጎኒ ጎኒ እዚ ንኣህጉር ኣፍሪቃ ብልምዓታዊ መደባት ናብ ከቢድ ዕዳ ሸሚማታ ትርከብ ቻይናን ናብ ኣፍሪቃ ቆላሕታን ቢራ ዘላ ሩስያን ናብ ሃገራት ኣፍሪቃ ብዝሓሰረን ብልቓሕን ክታበት ንምልኣኽ ምስ ሓያሎ ሃገራት ዝርርብ ኣብ ምክያድ ይርከባ ጅቡቲ ኣብ ሳልስቲ እዚ ካብ ቻይና ዝተላእከላ ሲኖቫክ ዝተባህለ ክታበት ጸረ ኮቪድ ድሮ ክትቅበል እንከላ ኤርትራ ትርከበን ሃገራት ድማ ካብ ሩስያ ስፑትኒክ ዝተባህለ ክታበት ንምሽማት ኣብ ምዝራብ ይርከባ ክታበት ጸረ ኮቪድ ናብ ሃገራት ኣፍሪቃ ከኣትዩ ዝብል ተስፋታት ንዝጸንሐ ሻቕሎታት ዝሕማም ዘፋኽሱ እኳ እንተኾነ ካልእ ዝዓበየ ስክፍታ ሃገራት ኣፍሪቃ ግና ብቻይናን ሩስያን ይኹን ካልኦት ሃገራት ንዝፈሪ ክታበታት ኣብ ዜጋታትን ክህልዎ ዝኽእል ጎናዊ ሳዕቤናት ዘምርምራሉ ናይ መድሃኒትን ሕክምናን ቴክኖሎጅን ምዕባለን ዘይብለን ምዃኑ እዩ ፕሬዝደንት ታንዛኒያ ጆን ማጉፈሊ ኣብ መበል 61 ዓመት ዕድሚኡ ብሰንኪ ሕማም ልቢ ከም ዝሞተ መንግስቲ ሃገር ኣብ ዘውፅኦ መግለጺ ኣፍሊጡ እቲ ፕሬዝደንት ካብ 6 መጋቢታት ሒዙ ኣብ ሆስፒታል ተዓቂቡ ድሕሪ ምጽናሕ ብረቡዕ 17 መጋቢት ኣብ ሰዓታት ናይ ኣጋምሸት ከም ዝሞተ ምክትል ፕሬዝደንት ሳሚያ ስሉሁ ሐሰን ገሊጻ እቲ ፕሬዝደንት ንስታት 10 ዓመታት ብሕማም ልቢ ክሳቐ ከም ጸንሐ ዘፍለጠ መንግስቲ ንክልተ ቅነት ጸንሕ ናይ ሓዘን መዓልታት ኣውጅሎ ካብ 2015 ኣትሒዙ ብዴሞክራሲያዊ ምርጫ ናብ ስልጣን ዝመጸ መበል 5ይ ፕሬዝደንት ታንዛኒያ ጆን ማጉፈሊ ብሕማም ኮቪድ ከም ዝተጠቕዐ ክግለጽ ድሕሪ ምጽናሕ እዩ መንግስቲ ሃገር ብሕማም ልቢ ከም ዝሞተ ዘፍለጠ ከብራ ሰማዕትና ዜና ተዛዚሙሎ ዕላል ምስ ንጉስ ዓርከይ ክስዕብ እዩ ምክትታልኩም ክትቀጽሉ ብኽብሪ ንዕድም ሬዲዮ ኤረና ሬዲዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ዕላል ምስ ንጉስ ዓርከይ
داوشت إرترا خوينا زي فلتنا نمبر أبدا قرا كل ندي حوتو اللي عزلا እንታይ ትብል ወዳይ ሕጂኻ መሊስና ደሴት ሰላም ኮይና والله قلت مالت كادي حكي أبدا دائما ولا أنت غير جبر كان دخلت نبر ذي اللقاء ما أنا ولا أنت زي جبر كأقبالك كأني إذا من قصة في تمثل هذا اللغة تمكتي هذا اللغة يزبال ንመን ዝምክቶ ዘለኹ መምሕያሽ ከይመጽእ ክምክት بعلمي لما بيردعكم أبدي وانزسي أنصار من مكتنا خنزلنا أيردعك أنا لما لدي أها ترديني أي تردعك قميت كي زارب أنصار من نسكمكنا لنا أخاتي አንጻርቶም ደመኛታትና ታሪኻውያን ጽላትና ማለት ካደ ይኮናን ካልእ ቋንቋ ዶለካዮ ንጉሰ دعم بس نابكال عارو لو كابتاتو كنقرتا أنصار كورونا إنا قد تتنازل لنا إذي سقيكا سنفل الكوينيدو تعاتيدو تأميدو سينيدو تولي جلغا أما قد أنصار كوفيد سلازل لنا يو ብዛዕባ እቲ ንደቂዮ ዘለናኸ እንታይ መጽናንዕ ኣለካ ناتو دامو بريزيدنت إسياد صبغ جير مليسو انديو نتعيتو بزرواتة سندقات صبغ جير كزيت كذا تلقونك ብመንግስቲ ዝግበር ሓገዝ ክህሉ እዩ ኢሉ ድዩ መንግስቲ ገንዘብ ክሕድል ኣይክእልኒዩ ኣብ ፍራይ ትካል ኣይኮነን ካብ ግብርን ቀረፅን ብዝረኸቦ ዝናበር ዶ ትብል ኣይነበርከን ሕጂ ተመሊትካ መንግስቲ ዝቐልበካ ትፅበለኻ ምስራሕ ካብ ከልኣናስ ገለ ፍታሕ ይኸውን እዩ ኢለ ግና ጽቡቕ ኣለኻ ካብዚ መንግስቲ ገለ ጽቡቕ ምጽባይሲ ጌጋ እዩ نسخة بكانت غنغرك عسوك خمانات في كله ناتكاتم فزي من مرار سودي ما عسوك قوارت ሓደ መዓልቲ ደኣ ግድን ይቆቋርጽ ከምዚ ኢልና መዓስ ኮይና ንሓዋርኹ ነበር برافو أنا وكم غطاء من الزليك وعلي هذه الروسي تعال فلنايو ግድን እምበር እዚ መንግስቲ ንዘለኣለም መዓስ ኮይኑ ክህሉ وانت أنا مزي منقص خوينا نزي نسالة عمد كشجرنا تصنعي بالدوك نسقروينا عايز ولا كذا لخو እስከ ካብዚ ናትካ ተስፋስ ናይት ጎይታኻ እንተሓሸ እንታይ ኢሉ እንዶ ንገረኒ قويتا دامو نقولاتنا قويتانا تفتوى ولا تطلعيسي كلها نعو سجيدات نبر زلا بريزيدنت نقنا انتعيلو مسلكا أبزع الفقة لم يطيقو بزعبا كنت أبانا بزينا كوفيد مغنيات تاسفق يكون تشغلهم ديم حتي تمو بكا كساني لوا إيه ካብ በዓል ኢማራትን سعوديان ገንዘብ ተቐቢሉ ድዩ እንዳቲ ምኽንያት ገልጸልካ እንዴ እንዳንከኻ ባዕላዊ ትንታነ ትህብ ንስኻ ትግምት መልሲ ዝብቲ ኮይንዳ እሞ ደረጅ ዕቐመኻ እዩ ማለት ኩ ዘረባኸ የንውዕና በልክ ነግረካ ኣብቲ ዝሓለፈ ቃለመጠይቕሲ ብዛዕባ ቁጠባና ተጨኒቖም በዚ ናይ ኮቪድ ኩነታት ክሳዕ ክንደይ ቁጠባና ተሃስዩ ይኸውን يحكوا له زي بكا كلنا زي تسبنا يمل سكيبنا كمتي بزعبا مرجع مستحاتته انتاي مرجع
ኢሉ ዝመለሶ ደጊሮ ኸውን سمعك ينيرك مالت كويو كم زيت سمعك أتمثل ኣይሰማዕክዎን ኣንጻር ቁጠባ ደኣ እንታይ ክእውጅ ይኽእል نعناسي إلكا كتابة زبال سلزيبلنا كتابنا كهسيك إلنيو مغسين كويس سبعي ንስኻ ኸኣ ዘረባ ዝሰብኣይ ርእስኻ ዘይሕመካ ርእሲ ስለ ዘይብልካ እዩ نسخان بريس زيبلكا أي تردى كان مالت كويو نحناسي بزي جي دي بي ولا جي ام بي زبال هذا تيكون نعكين كويس ولا كازلو نيح زبال حبو زبال زي سن من كاس ولا توفي نتسي انت يكون تواقع مركز ديرو التخيل بس بكينات نحفتو زلنا حاوتاتك بخسارات رايهم تريوب عن نسخة قناب تاقرا ونتنا نحنا نزم تزلو لو تكو كاب قنزمنا العليو እታ ኣቐዲመ ዝበልኩኻ ዶ ክደግመልካ ምፅራፍካ እኳ ተሃኪና ሕጅስ مترف كبل كذا أبدأ حوت والعز والقراء زين السينيرو أبزلنا هنا أمت كلنا قبل زلنا نبر أبدأ زل إرترا ودا بزي محبرة وميديا تودا عند زلا أوراز الحقن غمين ديب توم تقامر تزبالكم توم ويان زمولوهم زنبرن وتوم زي كانوا ومد نحد عدهم تتصرار وطريم زي الفوز لو اليوم كنا بنغمت اليوم زمسلو توم حد غازب فلوت وتقراوت كوينو كيني كاليسينا قابلوا لك تاب زادي من كيدنسي عجي كم يجيرن كم زقالة ساكات علوا ድምፅና ከነስምዕ እንዲኦም ዝብሉ ዘለዉ ሓቂ ናይ መን ድምፂ እሞ ክስማዕ ኩላ ፌስቡካ ጫውጫ ኺላስ እንታይ ክትድምዕ ናይ ገሊኦም ድምፂ ግና ጽቡቕ ገይሩ ዝስማዕ ካድራትካ እውን ጸላዕላዕ የብሎም እዩ ሓቂ ናይ ተዓበን ትበሃል ዲኻ ሰሚዕካ ኾንካ እንተ ንሳስ እዚ ኩሉ ትምህርቲ ለባም ተባሂላስ ኣንጻር መንግስትና ይዛረብ ምህርትን ለባምን ስለ ዝኾነት እያ ከምቲ ተዛረበቶ ተዛሪባ ኣብ ትግራይ ዝፍጸም ዘሎ ጭፍጨፋን ጭካነን ደው ይበል ምባል እምበር ኣንጻር መንግስትኻ ምዝራብ ማለት ኮይኑ ምግላጽካ ደኣ እንታይ ትብል ከም ዘለኻ ርዳእካ ኣሎ ዶ ሕጂ ተኾይናት ደው ይበል ማለት እኳ ንወያነ ትንፋስ መሃብ ማለት እዩ ንሳ ኸኣሲ ፀጊዒ ዘትሕዛ ይነበራን ሰኺላ ናይ ካልእ ጉዳይ ዘይትገብር ፀግዒ ሰላም ሒዛ እቲ ጉዳይ ድማ ሰብኣዊ ጉዳይ ስለ ዝኾነ ነሳ እውን ሰብ ስለ ዝኾነት ይምልከታ እዩ ምስቲ ዶክተር ቴድሮስ ተሰኢላቶ ዝነበረት ኣውፅኦም እኮ እዮም ናይ ወያነ ኣጀንዳ ከተቃላጥፍ ከም ዝተላዕለታ ረኪሶማ እዞም ኣብ ደገ ዘለዉ ምዑታት ሃገራውያን እኳ ኣይከኣሉን እዮም
ብዛዕባ ትስእልስ መግለፂ ይባትሉላ ምስ መራሕቲ ሃገራት እውን ስእሊ ኣለዋ ምስ ወያነ ጽጊዕ ግና የዋፃን እዩ ሪኸም ኢኻ እቶም ሃገራውያን ብፅዕትና ኪዲ ኤርትራዊት ኣይኮንክን ኢሎማ እዚኣ ከመይ ሕሚማ እታመስለካ ካብታ ሲንክልቲ ዝብልዋ ንልዕልሲ ኣይ ኤርትራዊትን ኢኺ ምባል ሕሚምዋ እንደዚ ኤርትራውነት ተባሃገይ ዜግነት ኮዩ ጽቡቕ ጌርካ ይሰማዕካያን ቶም ዓንዳፋት ኣምላኽቲ መንግሥትኻ እኳ ዝሓዝዎ ዜግነት ንሓበ ናይ ዓብያን እዩ ዘይከምኣቶም ግና ንሳ ቅድም ቀዳድም ዜግነታ ኣሜሪካዊት ምዃና ነፂራቶ እያ ናይ ኤርትራውነት ውርሻ ድማ ኣለዋ ካብ ወለዳ ዝወረሰቶ ናይ ጻዕርን ክብርን ይኽእል እየ ዝብል ሓቦም ከም ዘለዋ እውን ገሊጻ ትፍለጥ ብዘይቀልዓለም እውን መንፋዓታ ካብቲ ኤርትራውነት ሓቦዋ ከም ዝመጸ ገሊጻ ነይራ እዚ ግና በዓል ንስኻን ቶም ዓንጓላት ርእስን እትመክሕሉ ክኸውን ኣይግባእን ኣብ ኤርትራ እንተተዓቢ እንታይ ምኾነት ነይራ ነቶም ስንኩላት ሕተቶም ንምን ስንኩላት ማለት ከዩ ኣብ ኤርትራ ዝዓበዩ ስንኩላት ነዞም ዓይኒ ኸለዎም ዘይርዩን ዘየስተውዕሉን እዝኒ ኸለዎም ጥዑይ ዘይሰምዑ ኣምላኽቲ መንግሥትኻ ማለት እየ ምሕጅሲ ሓበ ናይ ተጋገየት እንዲ ኸትብል ዘለኻ እንተኾይና ዳ ቅድሚ ሕጂ ናብ ኢትዮጵያ ኸይዳ ኸላ ነቲ ወያነ ዝገብሮ ዝነበረ ዓመፅ ዘይትኹንን ስለምንታይ ነቲ ዶክተር ቴድሮስ ሽዑ ካብቲ ጎቢጦም ሒዞም ዝነበሩ መሬት ክወፁ ዘይሓተተቶ ናቱ ምሉእ መልሲ የብለይን ሽዑ ፖለቲካዊ ቁርቁስ እዩ ነይሩ ኣብ ፖለቲካ ኣትያ ከምዚ ዘይገበረት ክብል ኣሸግረኒ እዩ ሕጂ ግና ሰብኣዊ ቅልውላው ስለ ዝኾነ ድምፃ ክትስምዕ ግድን ኮይኑዋ ኤርትራ ክትኣትውን ሓቲታ ነይራ መንግሥትኻ ከም ዝኸልኣ እዩ ዝፍለጥ ምናልባት ኤርትራ ኣትያ እንተትነበር ጽቡቕ መረዳእታ መሃለዋ ነይሩ ከዳ ኣብዚ እንተትመጽእ እውን ሰብ ዘይፍርዲ ተኣሲሩ ዶ ህዝቢ ተጨፍሊቑ ዶ እንዳበለት መውረየት ነይራ እንኳዕ እኳ የተውዋ መውረይት ምኾነሲ ካድረትና ቐዲሞም ፍሊጦማ ነይሩ ማለት ኮዩ እንታ ዘምነትናስ ከመይ ዓይነት ብልሒ ዘለዎም በጃኻ ወላ ሃርቫርድ ተመረቐ ይግድሶም ወላ ኻልእ ይግድሶም እታ ትምኒት ገብሩ ትበሃል ኤርትራዊትካ እታ ናይ ኣይቲ ሳይንቲስት ንሓበን ደጊፋ ገለመለ ትብላ ኣላ ኤርትራውነታ ክትሕደግ እያ ደለ ንስኻ እታዞም ምሁራት እምበር ርእሲ ስዒኖ እንተ እንታይ ይኽዕሸና